ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንክትከታተሉና ድማ ንዕድም። እቲ ኣብ መንጎ ክልተ ዓበይቲ ቁጠባታት ዓለምና ዝካየድ ዘሎ ንግዳዊ ኲናት ሕጂ ኣብ ምሉእ ናህሪ ዝርከብ ኮይኑ፣ ክሳብ 245 ሚእታዊት ዘጋጠሞ ኮይኑ፣ ቤጂንግ ድማ ካብ ኣታውታት ኣሜሪካ 125 ሚእታዊት ቀረጽ ብምኽፋል ግብረ መልሲ ሂባ። ዓለም ለኻዊ ቁጠባዊ ድቀት ከይፈጥር ስግኣት እናወሰኸ ኣብ ዝኸደሉ ዘሎ እዋን፣ ተጠቀምቲ ትካላት ንግድን ዕዳጋታትን ዘኽእል ዘይተገመተ ሳዕቤን ተዳልዮም ኣለዉ። መንግስቲ ፕሬዚደንት ቻይና ንዘተ ቅሩብ ምዃኑ ብተደጋጋሚ እኳ እንተገለጸ፣ ኣድላዪ እንተኾይኑ ግን ክሳብ መወዳእታ ክቃለስ ከም ዝኾነ እዩ ኣጠንቂቑ። ቻይና ንቀረጽ ፕሬዚደንት ኣሜሪካ ዶናልድ ትራምፕ ንምብዳህ ክትጥቀመሎም ትኽእል ነገራት ድማ ተዘርዚሮም ቀሪቦም ኣለዉ። ቻይና ካልኣይቲ ዝዓበየት ቁጠባ ዓለም ኮይና፣ ካብ ካልኦት ኣናእሽቱ ሃገራት ዝበጽሕ ድልውነት ናይቲ ቀረጽ ክትጸሮ ትኽእል ኮይና፣ ልዕሊ 1 ቢልዮን ህዝቢ ዘለዋ ቻይና፣ ገለ ካብቲ ካብ ጸቕጢ ታሪፍ ከውጽእ ዘኽእል ዓብዪ ውሽጣዊ ዕዳጋ እውን ኣለዋ። ከምኡ እውን ትራምፕ ዝወሰዶ ቀረጽ ንኮሚኒስት ፓርቲ ቻይና ዓቕሚ ሃለኽቲ ነታ ሃገር ንምኽፋት ዝያዳ ሓያል ድርኩኺት ሂብዋ ኣሎ። መሪሕነት ቻይና ብሰንኪ እቲ ኣሜሪካ ዝወሰደቶ ሓሳብ ኢድ ንዘይምሃብ ነቲ ቃንዛ ክጻወር ድሉው ክኸውን ይኽእል እዩ ክብል ኣብ መጀመርታ ናይዚ ወርሒ ዋሽንግተን ኣብ ዝርከብ ትካል ፒተርስ ክኢላ ንግዲ ኣሜሪካ ቻይናን ሜሪል ሊቪስ ንቢቢሲ ገሊጹ ነይሩ። ቻይና ምልካዊ ስርዓት ከም ትኽተል ሃገር ተጻብኦታት ናይ ምምካት ዓቕማ ልዑል ከም ዝኾነን ምኽንያቱ ድማ ኣብ ህዝቢ ክመጽእ ዝኽእል ርእይቶ ዘስክፍ ኣይኮነን ክብል ይገልጽ። ኣሜሪካ ድሕሪ ሕጂ እታ ዝዓበየት ሃገር ናብ ቻይና ምህርታ ትልእኽ ሃገር ዘይኮነት፣ ቻይና ኣብ ዓለም ዝዓበየ ሰደድ ዝገብሩ ትካላት ትውንን ሃገር ኮይና፣ ኣብ መወዳእታ 2024 ክብረ ወሰን ዝሓዘ ሕልፊ ሳርፐስ 1 ትሪልዮን ዶላር ኣመዝጊባ እያ። እዚ ማለት ግን እታ ዝዓበየት ቁጠባ ዓለም ዝውንን ኣሜሪካ ንቻይና ወሳኒት ናይ ንግዲ መሻርኽቲ ኣይኮነትን ማለት ኣይኮነን። ዋሽንግተን ንቻይና ናብ ሓደ ወሰን ክተጽግዓ ግን ቀሊል ከም ዘይኸውን እዮም ዝገልጹ። ኣሜሪካ ንቻይና ንምንጻል ክልተኣዊ ንግዳዊ ዘተ ክትጥቀም ምዃና ዝገልጹ ጸብጻባት ስዒቡ፣ ቻይናን ካልኦት ሃገራትን ብዋጋ ዕዳጋ ቻይና ኣብ ስምምዕ ክበጽሓ ከም ዝኽእላ እዩ ዝግለጽ። እዚ ንመብዛሕትኡ ክፋል ዓለም ዘይከኣል ምርጫ ኮይኑ፣ ሚኒስተር ንግዲ ማሌዥያ ኣብ ዝሓለፈ ሰሙን ንቢቢሲ ኣብ ዝሃቦ መግለጺ፣ "ክንመርጽ ኣይንኽእልን ኢና፣ ክንመርጽ ኣይንኽእልን፣ ኣብ መንጎ ኣሜሪካን ቻይናን ፈጺምና ክንመርጽ ኣይንኽእልን" ድማ ክብል ገሊጹ። ትራምፕ ኣብ መወዳእታ ሚያዝያ ድሕሪ ምእዋጁ፣ ሰፊሕ ዝበለ ታሪፍ ኣክስዮን ኣብ ዘውረደሉ እዋን ጽኑዕ መርገጺ ከም ዝሓዘ እዩ ዝግለጽ። እንተኾነ፣ ምሉእ ብምሉእ ተጠውዩ፣ ድሕሪ ብርቱዕ መሸጣ ቦንድ መንግስቲ ኣሜሪካ፣ መብዛሕትኡ ካብቲ ቀረጽ 90 ሚእታዊት ደው ኣቢልዎ እዩ። ትራምፕ ካብ ሽዑ ጀሚሩ ምስ ቻይና ዝነበረ ንግዳዊ ወጥሪ ክጎድል ምዃኑ ብምግላጽ፣ ኣብ ልዕሊ ኣቑሑት ቻይና ዝኽፈል ቀረጽ ብዓብዩ ኣውሪድዎ እዩ፣ ግን ዜሮ ይኸውን እዩ ክብል ገሊጹ። ስለዚ ቤጂንግ ዕዳጋ ቦንዳት ትራምፕ ከውርዶ ከም ዝኽእል ፈሊጣ ኣላ ክብሉ ይገልጹ ክኢላታት። ቻይና 700 ቢልዮን ዶላር ቦንድ መንግስቲ ኣሜሪካ ዘለዋ ሃገር እያ። ገሊኦም እዚ ቻይና ሓይሊ ክህባ እዩ ዝብሉ ማዕኸናት ዜና ቻይና ንዕዳጋ ቦንድ ኣሜሪካ መሸጣ ወይ ምዕዳግ ዝብል ሓሳብ ከም ኣጽዋር ብቐጻሊ ክዝርግሕኦ እየን። ቻይና ግን ኣብ ከምዚ ዝበለ ኩነታት ከይተጎደት ክትመጽእ ከም ዘይትኽእል ዘጠንቀቑ ክኢላታት፣ ነፈርቲ ቤጂንግ ኣብ ዕዳጋ ቦንዳ ዓብዪ ክሳራ ከም ዘስዕብን ንባጤራ ቻይና ድማ ናብ ክሳራ ከም ዝወስድ እዩ ዝግለጽ። ቻይና ብቦንድ መንግስቲ ኣሜሪካ ጸቕጢ ክትገብር እትኽእል ክስካብ ሓደ ነጥቢ ከም ዝኾነ እዮም ክኢላታት ዝገልጹ። ቻይና ኣብ ምውጻእን ምጽራይን ገለ ማዕድናት ብብሕቲ ስለ ትቆጻጸር ከም መተኮሲ ክትጥቀመሎም ትኽእል እያ። እዞም ማዕድናት ድማ ንዝማዕበለ ቴክኖሎጂ፣ ማኒፋክቸሪንግ ኣገደስቲ ዝኾኑ ዝተፈላለዩ ባእታታት እዮም። ቻይና ብኤሌክትሪክ ዝሰርሓ ተሽከርከርቲ፣ ተርባይናትን ንፋስን ዝውዕል ዲስፕሮዚየም፣ ኣብ ሞተር ጀት ንሙቐት ዝጻወር ሽፋን ዝህቡ ኣትሪዮም ዝኣመሰሉ ኣገደስቲ ማዕድናት ኣለውዋ። ቻይና ኤም ቺፕ ንምስራሕ ኣገደስቲ ዝኾኑ ማዕድናት ዝኣመሰሉ ሸውዓተ ማዕድናት ናብ ኣሜሪካ ሰደድ ከይግበር ብምድራት ንናይ ትራምፕ ውሳነታት ቀረጽ ምላሽ ሂባትሉ ኣላ። ብኻሊእ ዜናና ድማ፣ ሓደ ላዕለዋይ ሩስያዊ ወታደራዊ ኣዛዚ ኣብ ርእሰ ከተማ ሞስኮ ከም ዝተቐተለ ሰብ መዚ እታ ሃገር ሓቢሮም። እቲ ቅትለት ፍሉይ ልኡኽ ፕሬዚደንት ኣሜሪካ ምስ ፕሬዚደንት ቭላድሚር ፑቲን ንምርኻብ ናብታ ከተማ ኣብ ዝኣተወሉ እዋን እዩ ተፈጺሙ ዘሎ። ጀነራል ሪዮስበር ሞስሌንኪን ኣብ መኪና ብዝተጻወደ ነታጒ ከም ዝተቐተለ እዩ እቲ ሓበሬታ ዝጠቅስ። እቲ ሓበሬታ ብዩክሬን ዝተፈጸመ ከም ዝኾነ እዮም ሰብ መዚ ሩስያ ዝዛረቡ ዘለዉ ኮይኖም፣ ኣፈኛ ክሬምሊን ድሚትሪ ኣብ ዝሃቦ መግለጺ ድማ፣ ስርዓት ኬቭ ኣብ ውሽጢ ሃገርና ሽበራዊ ንጥፈታት ንምፍጻም ይቕጽል ኣሎ ክብል ነቒፉ። ብወገን ዩክሬን ግን ብዛዕባ እቲ መጥቃዕቲ ይኹን ሞስኮ ተቕርቦ ዘላ ክስታት ግብረ መልሲ ኣይተዋህበን። እቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ዩክሬናውያን ከም ዝፈጸምዎ ካይኮነ ከም ዘይተርፍ ይገልጹ። እቲ ጀነራል ኣብ ቤት ጽሕፈት ጠቕላሊ ስታፍ ሰራዊት ሩስያ ሓላፊ ስርሒታት ምንባሩ ጸብጻባት የመልክቱ። ኣብዚ ቀረባ ዓመታት ሓያል ላዕለዋይ ወታደራውያን ሓለፍቲ ሩስያ ውሽጢ ሞስኮ ከም ዝተቐተሉ ይፍለጥ። ኣብ መፋርቕ ወርሒ ታሕሳስ 2024 ሓላፊ ኒኩለራዊ ስነ ቀመምን ስነ ህይወት ነጽዋር ሰራዊት ሩስያ ዝነበረ ጀነራል ኣጎ ክሌቦቭ ኣብ ኣፍ ደገ ዝነብረሉ ዝነበረ ህንጻ ዝተጻወደሉ ቦምባ ምቕታሉ ይዝከር። ሒደት መዓልታት ኣቐድም ኣቢሉ እውን ፍሉጥ ሳይንቲስት ሚሳኤል ሩስያ ኣብታ ከተማ ኣብ ዝርከብ መናፈሻ ተቐቲሉ ተረኺቡ እዩ። ኣፈኛ ሚኒስትሪ ጉዳያት ወጻኢ ሩስያ ከም ዝበሎ ድማ ግብረ ሽበራ እዩ ክትብል ንቕትለት ናይቲ ጀነራል ገሊጻቶ ኣላ። ሎሚ ሓደ ኣባል ሰራዊት ሩስያ በቲ ቅትለት ሞስኮ ዝተፈጸመ ሽበራዊ ኣየራዊ መጥቃዕቲ ተቐቲሉ ኣሎ ድሕሪ ምባል፣ እቲ ምስ ዩክሬን ዝቕጽል ዘሎ ኲናት ደው ክብል ከም ዘለዎ ኣመልኪቱ። ካልኦት ምስ ቤተ መንግስቲ ክሬምሊን ርክብ ኣለዎም ወይ ንፕሬዚደንት ፑቲን ይድግፉ እዮም ዝተባህሉ ውልቀ ሰባት እውን ብተመሳሳሊ ኣገባብ ክቕተሉ ጸኒሖም እዮም። ብኻልእ ወገን ንኲናት ዩክሬን ሰላማዊ ፍታሕ ንምንዳይ ፕሬዚደንት ትራምፕ ፍሉይ ሓላፍነት ተዋሂብዎ ዘሎ ኣሜሪካዊ ልኡኽ ስቲቭ ምስ ፕሬዚደንት ቭላድሚር ፑቲን ተራኺቡ ተዘራሪቡ ኣሎ። እቲ ን3 ሰዓታት ዝቐጸለ ዝርርብ ውጽኢታዊ ምንባሩ ተሓጋጋዚ ፑቲን ዩሪ ኤቪሊቭ ተዛሪቡ። እቲ ርክብ ኣብ መንጎ ሩስያን ኣሜሪካን ኣብ ጉዳይ ዩክሬን ጥራሕ ዘይኮነስ ኪንኡ ዝካየድ ፍልልይ ከም ዘጽብቦ እውን ተሓጋጋዚ ገሊጹ። ክልቲኦም ወገናት ሩስያን ዩክሬንን ቀጥታዊ ዝርርብ ዘካየዳሉ ኩነታት ንምፍጣር ዝዓለመ ልዝብ ከም ዝካየድ እውን ሓቢሩ ኣሎ። ፕሬዚደንት ትራምፕ ብወገኑ ስምምዕ ሰላም ንምብጻሕ ተቓሪብና ኣለና ክብል ንጋዜጠኛታት ተዛሪቡ ኣሎ። ሰነድ ናይ ዝካየድ ዘሎ ዝርርብ ከም ዝረኸበ ዝገለጸ ኣገልግሎት ዜና ሮይተርስ ክልተ ዝተፈላለዩ እማመታት ከም ዘለዉ ይሕብር። እቲ ሓደ ብኣሜሪካ ዝቐረበ ክኸውን እንከሎ፣ እቲ ካልኣይ ድማ ብሕቡራት ኣውሮፓን ዩክሬንን ዝቐረበ እዩ። ክልቲኡ እማመታት ጸጥታዊ ውሕስነት ክህሉ ዝጠልብ ኮይኑ፣ ብወገን ኣውሮፓን ኬቭን ዝቐረበ ግን እቲ ውሕስነት ብተምሳሌት ወታደራዊ ኪዳን ሰሜን ኣትላንቲክ ኔቶ ክኸውን ዝብል ይርከቦ። እቲ ካልኣይ ብኣውሮፓን ዩክሬንን ዝቐረበ ኮይኑ፣ እቶም ብዘይሕጋዊ መንገዲ ብሩስያ ካብቲ ጎቢጣ ሒዛቶ ዘላ ከባብታት ዩክሬን ዝተወሰዱ ኣሽሓት ህጻናት ክምለሱ፣ ከምኡ እውን ናይ ኩሎም ምሩኻት ኲናት ምልውዋጥ ክግበር ይጽውዕ። ብዘካዚ እቲ እማመታት፣ ግዝያዊ ኣፍልጦ ናይቶም ብሩስያ ዝተጎበጡ ዞባታት ምብራቕ ዩክሬን፣ ሓረምያ ሉሃንስክ፣ ዶነትስክ ዝኣመሰሉ፣ ብዛዕባ ዳግም ህንጸት ዝዓነወ ትሕቲ ቅርጽን ከተማታትን ዩክሬን ዝምልከት እዩ። ጉዳይ ካሕሳ እውን ከም ዝተላዕለ ሮይተርስ ይጠቅስ። ብኻሊእ ዜናና ድማ፣ ኣሜሪካ ንኩነታት ጸጥታ ኢትዮጵያ ኣመልኪታ መግለጺ ኣብ ኣዲስ ኣበባ ዘውጸት ኮይና፣ ኤምባሲ ኣሜሪካ ንዜጋታት ኣሜሪካ ኣብ ኣዲስ ኣበባ ዘለዉ ህልው ኩነታት እታ ሃገር ኣብ ኣሰካፊ ደረጃ በጺሑ ስለ ዘሎ፣ ዜጋታት ኣብ ዝገብርዎ ምንቅስቃስ ልዑል ጥንቃቐ ክገብሩ ኣዘኻኺሮም። ኣስዒቡ እቲ ሓበሬታ ኣብታ ከተማ ገበንን ዓመጽን ከጋጥም ስለ ዝኽእል ንቕሓት ግበሩ ክብል ጠቒሱ። ካቶሊካዊት ቤተ ክርስቲያን ኤርትራ ብዕረፍቲ ርእሰ ሊቃነ ጳጳሳት ኣቡነ ፍራንሲስ ሓዘና ትገልጽ። ኣብ ካተድራል ኣስመራ ሓዘንተኛታት ተኣኪቦም ንኣቡነ ፍራንሲስ ዘለዎም ክብሪ ክገልጹን ከም ዝተገበረ መርበብ ሓበሬታ ኣባላት ማሕበራት ኤጲስቆጶሳዊ ጉባኤታት ኣብ ምብራቕ ኣፍሪቃ ገሊጻ። ሓያሎ ኤርትራውያን ብሞት ርእሰ ሊቃነ ጳጳሳት ኣቡነ ፍራንሲስ ሓዘኖም ምጽንናዕን ይገልጹ ኣለዉ። ማሕበር ካቶሊካዊት ቤተ ክርስቲያን ናይ ተዘካር ቅዳሴ ከዳልዉ እንከለዉ፣ መራሕቲ ዝተፈላለዩ ሃይማኖታት ድማ ነቲ ርእሰ ሊቃነ ጳጳሳት ዘተን ሰላምን ንምድንፋዕ ዝገበርዎ ጻዕርታት ብሓባር ዘኪሮም። ኣብ ንኡስ ዞባ መንደፈራ ንፋስን በረድን ዝተሓወሶ ብርቱዕ ዝናብ ኣብ ሕርሻን ንብረትን ጉድኣት ኣውሪዱ። ኣብ ንኡስ ዞባ መንደፈራ ኣብ ምምሕዳራት ከባቢ ኩዶፈላስን ዓዲ ባርን ብ19 ሚያዝያ ዝወቕዐ ንፋስን በረድን ዝተሓወሶ ብርቱዕ ዝናብ ኣብ ሕርሻ፣ ጥሪትን ንብረትን ጉድኣት ኣውሪዱ። በቲ ኣብ ሰዓታት ድሕሪ ቀትሪ ንልዕሊ 1 ሰዓት ዝቐጸለ ብርቱዕ ዝናብ ኣብ ልዕሊ 150 ሄክታር ብመስኖ ዝለምዐ ኣሕምልትን ዘራእትን ከም ተደምሰሰ እቲ ደንጉዩ ዝበጽሓና ሓበሬታ ኣፍሊጡ። ብዘይካዚ ኣብ ከተማ መንደፈራ ኣብ ኣባይትን ዓንድታት ኤሌክትሪክን ዕንወት ክወርድ እንከሎ 50 ጤለ በጊዕ ብበረድ ከም ዝሞታ ወኪል ኤሪና ሓቢሩ። ኣብ ተመሳሳሊ ዜና ኣብ ንኡስ ዞባ ደቀምሓረ ብ18ን 19ን ሚያዝያ ንፋስን በረድን ዝተሓወሶ ብርቱዕ ዝናብ ከም ዝወቕዐ ካብቲ ንኡስ ዞባ ዝበጽሓና ሓበሬታ ኣመልኪቱ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።